ኣመና እያ ትፈቱ፣ ብጣዕሚ ከዓ እምበር። ልክዕ ንፍርቂ ለይቲ ፍርቂ ሰዓት ክተርፎ ከሎ ደዊሉ ኣብ ዘለኹ ጥብ ትብሊ በላ። ደውልያት ካብ ድቃሳ ተበራቢራ እምበር ብእዋኑ እያ ደቂሳ። ዓይና እንዳሓሰየት ሰዓት ንሞባይላ ተዓዘበት እሞ ንምርግጋጽ ዝኣክል መሊሳ ደገመት። እዋእ፣ ሕጂ ደኣሞ ክትብላ ናይ ተቃውሞ ድምጺ ዘስምዐት እንተኾነ ኣቲ ጓል ኢሉ ስለ ዘፈራርሓ ምእንቲ ርእሱን ኣይግደሰላን እዩ እምቢ ምስ ትብሎ ድማ ዝገደደ ገጽ ከይከልኣ ስለ ዝፈርሐት ቀስ ኢላ ድምጺ ኣጥፊኣ ካብቲ ዓብዪ ገዝኦም ወጸት። ጓል ሃብታም እዮም። ጽቡቕ ጌራ ድማ ሓንቃ ዝዓበየት። ሃንደበት እዩ ባዕሉ ተላኺፉ ተላልይዋ ክትብል ክትብል ኣብ መወዳእታ ኣብ ፍቕሪ ወደቐት። እንተኾነ ፍቕሪ ሓደ ወገን እዩ። ንኦም ፍቕሪ ጉዳይ ኣይኮነን። ዘገድሶ ምስ ዘርከባ ምሕዳር እዩ። ብጓል ኣንስተይቲ ፈጺሙ ኣይግደስን እዩ። ምስ ዝኾነት ጓል ክመሳሰል እውን ተራእዩ ኣይፈልጥን። እንተኾነ ጃህራ ኣላቶ። ንዓይ ዝኾነት ጓል ኣይትኣብየኒ እያ ዝብል። ሕጂ እውን ምስ ኣዕሩኽቱ ኣትሒዙ ነዛ ጓል እዋን ዘይብሉ ካብ ገዛ ኣውጺእዋ ዘሎ። ናይ ትፈልጦ ሰብ ታክሲ ኣጸዊዓ መንገዳ ገበረት። ብውሽጣ ናይ ሕርቃን ስምዒት ይንጸባረቕ ነበረ። ከም ዘይግደሰላ ትፈልጥ እያ። ምስኡ ዝተላለየትላ መዓልቲ እውን ቀጻሊ ምስ ረገመታ እያ። ኣብ ኣፍ ደገ እቲ ባር ምስ በጽሐት፣ ምስ ካልእ ጓል ተሓቒፉ ክኸይድ ምስ ተዓዘበት፣ ምእማኑ ተጸጊማ ኣፋ ሃቲማ ደኣ ፈዚዛ ተረፈት። ትወርዲ ዲኺ ዋላስ ምስ በላ በዓል ታክሲ ግዳ ሓንሳብ ኢላ ቴሌፎን ደወለትሉ። ተቐቢሉ ሕጂ ኣይጥዕመንን ጽባሕ ባዕለይ ክድውለልኪ ኢሉ ኣብ እዝና ኣጽዩ መንገዱ ቀጸለ። ምለስኒ ንገዛይ ብምባል ኣብ ውሽጢ ታክሲ ዝፈሰሰ ንብዓታ ኣብ መደቀሲ ክፍላ ቀጺላ ካብ ክዳውንታ ሓሊፉ ናብ ትርኣሳ ዝሰገረ ኣምሪራ በቃ ነብዐት። ንጽባሒቱ ክድውል ኢሉ ክንሱ ግን ኣይደወለን። ምልእቲ መዓልቲ ዓይኒ ዓይኒ ሞባይል ክትርኢ እንተቓለጥካ ወይ ከም ኣይድውለሉን ኢላ ፈኪራ እኳ እንተነበረት የግዳስ ስለ ዘይከኣለት ደወለትሉ። ባዕለይ ክድውል ኢለ ክምሽ ኢሉ ኣንጸርጺሩ ሕጂ እውን ኣብ እዝና ኣጾም። ኣብ ምንታይ መንቀራቕሮ ኣትየ እንዳበለት ምስ ዕድል ኣማረረት። ከም ሰብ ኣይቆጽራን እዩ። ንዓ ጥራሕ ግን ኣይኮነን ንዝረኸበን ኣዋልድ እምበር። ክንደይ ኣዋልድ ኣንቢዑ ግና በቃ ኣይግድሾን እዩ፣ ዋላ ሓደ ኣይስምዖን እዩ። ተስፋ ኣብ ትቆርጸሉ ደረጃ በጽሐት። እንተኾነ እዚ ኩሉ ነብሰይ ኣሕሊፈ ሂበዮ እሞ ድላየ ምስ ረኸበ ተጻዊቱለይ ክኸይድ ኣየፍቅድን እየ፣ ክሳብ መወዳእታ ክደራግመ ኣብ ዝብል መደምደምታ በጽሐት። ወዲ ግና ዝሕሾ ኣይኮነን ዝገዶ ደኣ እምበር። ንራኸብ ኢሉ ቆጺርዋ ክንሱ ሕጂ እውን ጠለማ። እንታይ ከም ትገብር በቃ ዓቕላ ጸበባ ከይትርሕቆ ቤን ውሽጣ ርኸብዮ ርኸብዮ እንዳበለ ይርብሻ። ቀሪባ ከይትዕልሎ ድማ ገጽ እንዳኸልኣ ኣብ መንጎ ተቐርቀረት። ናይ ዕድል ነገር ኮይኑ ግና መርዓ ስለ ዝነበሮም ንሰሙን ዝኣክል ገሸት። ምጋሽ ጥራሕ ዘይኮነ ግና ጨኪና እውን ሞባይላ ገዝኣ ገዲፈታ። እንተኾነ ቁጽሩ ብቓላ ስለ ትፈልጦ ደውልሉ ደውልሉ እንዳበለ ውሽጣ ስለ ዝረበሻ ብናይ ስድራኣ ጌራ ክትድውል ነግፈረግ ኣብዝሐት። መወዳእትኡ ሕጂ ዝዕወተላ ሰዓት ግድን ክጽመም ኣለኒ ኢላ ስለ ዝወሰነት ግና ምስናይ ኩሉ ጸቕጥታታ ስና ነኺሳ ውራይ ኣብ ምጽባቕ ተጸምደት። ክሳብ ስድራኣ ዝግረሙ ብስራሕ ላዕልን ታሕትን በለት። ጓል ክስቶ ንፍዕቲ ኢሎም ክሳብ ዘውርዩላ ንኦ ንምርሳዕ ዝኣክል በቃ ብዘይ ዕረፍቲ ኔኖጆ በለት። ግዲ ሓቂ ቁሩብ ለውጥታት ኣምጸአት። ካብ ንግሆ ክሳብ ምሸት ዝሕገዝ ተሓጋግዝ ሽዑ ከይፈተወት ደኺማ በጥ ትብል። ንሰሙን ኢላ ዝኸደት ከይተረድኣ ክልተ ሰሙን ገበረት። ብኡ መጠን ድማ ሓንጎላ ተሓደሰ። ካብ ውጥረት ተገላገለት። ምስ ዘይግደሰልካ ዘይርድኣካ ሰብ ግዜኻ ብኸንቱ ካብ ተባኽን ከምዚኣ ፈውሳ ዝበለት እያ ትመስል። ኣብ መትከላ ክትጸንዕ ወሰነት። ክሳብ ጽቡቕ ጌራ ትርስዖን ኣብ ዘላቶ ክትጸንሕ ደምደመት። ስድራኣ ኩነታት ጓሎም እንተሻቐሎም እኳ ግና ድሌታ ካብ ኮነ እሞ ዘላቶ ቦታን ጽቡቕ ስለ ዝነበረ ኣፍቂዶምላ እዮም። ስምዒተይ ተቋጺረ ኣብ ዝበለትሉ ሰዓት ናብ ገዝኣ ተመልሰት። ቻርጅ ጌራ ሞባይላ ጠቕላላ ምስ ከፈተት መዓት ሚስኮል ናይ ዝተፈላለዩ ዓይነት ሰባት እዩ ጸኒሕዋ። ዝያዳ ግና ናይቲ ተኸኽ ዘበላ ወዲ። ጸርፊ ሓዘል መልእክቱን ገዲፉላ እዩ። ምሽ ዶ ከም ቀደምክን ይመስለክን ኢላ ዋላ እኳ ደውልሉ እንዳበለ ውሽጣ እንተደፋፍኣ ብፍጹም ኣይኮኑን ስለ ዝበለት ሪኣ ከም ዘይረኣየት ኣጽቀጠት። ረብሪቡ ገዲፍዎ ዝነበረ ወዲ ዕድለይ ኢሉ ምስ ፈተነ ስለ ዝጸውኣሉ ብታሕጓስ ክተልዕሎ ብሃንቀውታ እንዳተጸበየ ዓይኒ ዓይኒ እስክሪን ተዓዘበ። ሽዑ ስቕ ኣይበለትን። ምስ ተቐበለቶ ንራኸብ ግድን በላ። ኣይኣበየቶን። ኣብቲ ዝቖጸራ ቦታ ከደት። ኣካይዳ ግና ሸቆጥቆጥ ዝመልኦ ዘይኮነ ከም ናይ ቅድሚ ሕጂ ምስ ርእሰ ተኣማንነት እዩ። ለውጣ ከየገርሞ ኣይተረፈን። ክድሕላ ዝሓሰበ ወዲ ተዳሒሉ ዘረባ ዘይኣመሉ ክሓውስ ጀመረ። ብዙሕ ኣይተሕተፍትፍ፣ ከም ቀደም የለኹን። ሕጂ ካልእ ሰብ እየ። ንዘፍቀረት ልበይ ኩለንትናይ ወሲድካ ተጻዊትካላ ኢኻ። ዘፍቀረት ልቢ እውን ምስ መረራ ትልወጥ እያ። ካብ ኮነ ድሕሪ ደጊም ኣነ ንስኻን ዘራኽብ ጉዳይ የብልናን። ርጉጽ እዩ፣ ኣብ ዝኽሪ ኣእምሮይ ከም ሰብ ክትሕሉ ትኽእል ኢኻ። ካብኡ ዝተረፈ ግና ፋይልና ተዓጽዩ፣ ጽቡቕ ህይወት ይምነየልካ። ብደቂ ኣንስትዮ እንተዘይተጻወትካ ተመራጺ እዩ። ቻው፣ ድሕሪ ሕጂ ከይድውለለይ ምስ በለቶ፣ እሞ ኣነ ሕጂ እንታይ ይኹን? ኣብ ፍቕርኺ ምስ ወደቅኩ ምስ ሰኣንኩኺ ከም ዘፍቅረኪ ተረዲኡኒ ምስ በላ፣ ከም ሕነ ምፍዳይ ከይሓሰብካ ዘፍቀረት ልቢ ከመይ ከም ትመስል ብግደኻ ተኣሙ። ብኽንደይ ንጹሓት ደቂ ኣንስትዮ ደኣ ክትጻወት እንዳበለት ገዲፋቶ ደኣ ናብ ገዝኣ ኣበለት።